ሻሎም ቅዱሳን፣ ከመይ ኣለኹም? ጸጋን ሰላምን ክርስቶስ ምሳኻትኩም ይኹን። ሎም መዓልቲ ድማ ናይዚ መንእሰያት ፕሮግራም ሕቶታት ኣሎ። ንዕኡ ኸዓ ምስ መራሕቲ ቤተክርስትያን ናይ CRG ዓለም ለኻዊ ቤተክርስትያን ነቲ ዝመጽእ ሕቶታት ምስ መልሱ መጺና ኣለና። ብኣገልጋሊ ሰላሓዲን ክንጅምር። ነዚ ጉዕዞ ናይ መንእሰያት ካብ መጀመርታ ዙር ክሳብ ሕጂ ከመይ ከም ዝነበረ? ያ፣ ጎይታ ይባረኽ። እቲ ናይ መንእሰያት ጉዕዞ ካብቲ መጀመርታ ዝጀመርናዮ ሕጂ፣ እዚ ሕጂ ቀጺሉ ዝመጽእ ዘሎ ናብ ሓምሻይ ዙር ኢና ንኸይድ ዘለና። ን4 ዓመታት ተኸታታሊ ዓመት ዓመት እንዳገበርናዮ ኢና መጺና። ካብ ግዜ ናብ ግዜ፣ ካብ ዓመት ናብ ዓመት ብጣዕሚ ዘገርም ፍሉይነት እንዳምጸ እዩ ከይዱ። ኣብቲ ናይ መጀመርታ ዝጀመርናሉ ግዜ ሰባት ብዙሕ ጽቡቅ ገይሮም እቲ ሓሳብ ኣይተረድእዎን ነይሮም። ብዙሕ ደጋጠመና ቻለንጅታት ነይሩ። ግን እግዚኣብሔር ኣምላኽ ረዲእና ከየቋረጽና እቲ ጉዕዞ ካብ ዓመት ናብ ዓመት ብዝተፈለየ መልክዑ እንዳገበርናዮ ክሳብ ሕጂ ክንመጽእ ጸኒሕና። ስለዚ ካብቲ መጀመርታ ዝገበርናዮ ክሳብ ሕጂ ዘሎ ብጣዕሚ እንዳወሰኸ እዩ ከይዱ። ብዘገርም ብሉጽነት እንዳዓበየ፣ ብዙሓት መንእሰያት እንዳተጠቀሙ፣ እንዳተኻፈሉ፣ ክሳብ ዓመት ዓመት ክጽበይዎ ጀሚሮም ኣለዉ ማለት እዩ። ጎይታ ይባረኽ። ያ። ያ። ሓውና ኣዴልካ ከመይ ትገልጾ? ያ፣ እታ ናይ መጀመርያ ሓሊፋትኒ፣ ድሕሪኡ ነበረ ኩላተን ናይ መንእሰያት ግን ተኻፊለ። ኣብኡ ከዓኒ ስጋዕ ክንዲ ምንታይ ቃል ኣብ ሰብ ከም ዝሰርሕ ተማሂለ ማለት እዩ። እቲ ደዓበየ ኣብቲ ፕሮግራም ሼር ንገብሮ ነበረስ ቃል እዩ ነይሩ። ግን ስጋዕ ክንዲ ምንታይ ይጸርበካ እቲ ቃሉ፣ እቲ ስጋዕ ክንዲ ምንታይ የዕብየካ እቲ ቃሉ። ወላ ምስክርነት ካብቶም ኣብኡ ዝተኻፈሉ ክትሰምዕ ከለኻስ ስጋዕ ክንዲ ምንታይ ለውጢ ኣንደርስታንዲንግ ኣተሓሳስቦም ስጋዕ ክንዲ ምንታይ ለዊጥዎስ ብዙሕ ርእየ ማለት እዩ። ወላ ሓደሽቲ ሰባት ከምዚ ነቲ ትምህርትስ ስጋዕ ክንዲ ምንታይ ምሻሎ እቲ ሰብሲ እቲ መንእሰይ ስጋዕ ክንዲ ምንታይ ምህንጣይ ኣሎ ብሕልፊ ና ቀዳማይ ካልኣይ ሳልሳይ እናበለ ምስ ከደስ ጽምኣት ናይ ትምህርቲ ከም ዘለዎ ሰብሲ ትረስዕሎ ትጅምር። እቲ ትምህርቲ እቲ ፕሮግራምስ ኣገዳሲ ምዃኑ። ስለምንታይ እናበዝሐ እናዓበየ ይኸይድ። እዘን መወዳእታታት ዝገበርናየንሲ ኣብ ዝተፈላለየ ዓዲ ኸይድና ክንገብረን ከለናስ እቲ ቦታ ብሕልፊ እታ ናይ መወዳእታ ኣብ ስቶክሆልም ነበረትሲ ኣብ ምድሪ ኮፍ ኢሎም እዮም ዝመሃሩ ነይሮም። ስጋዕ ክንድኡ ጽምኣት ነይሮም ናይ ትምህርቲ ማለት እዩ። ሕጂ ደስ ይብለካ። እቲ ካልኣይ ከዓኒ ከምዚ ካብቲ ቃል ኣምላኽ ድብሎስ ንቕድሚት ንላዕሊ እዩ። ኣሜን። ሕጂ ኩለን ተን ፕሮግራም ዝገበርናዮ ከዓ እሱ ርኢናዮ ማለት እዩ። ካብ ቀዳመይቲ ኣትሒዝካ ስጋዕ መወዳእታ ድሕሪ ሪኢኻዮስ ንቕድሚትን ንላዕልን እዩ ነይሩ ማለት እዩ። ሶ እዛ ኔክስት ትመጽእ ዘላ ታንጢና ኢና ንጽበያ ዘለና። It's gonna be amazing. ኣሜን። ያ። ኣሜን። ያ። ዕላማ ናይዚ ራእይኻ እንታይ እዩ? ያ፣ ዕላማ ናይዚ ራእይ ሓፈሻዊ፣ ኣይ ቲንክ ኣብ ዝቕጽል ዘሎ ግዜታት ጽቡቅ ጌርና ኣስፊሕና እቲ ዕላምኡ፣ እቲ ራእይ፣ እቲ ሚሽን እንታይ ምዃኑ ክንዘራረበሉ እንዲና። ግን ሓፈሻዊ፣ ጥቕልል ብዝበለ ናይዚ ቤተ ክርስቲያን ራእይ ኩሉ ኣጀማምርኡ እንድሕር ርኢናዮ ዝገልጽ ትብል ቃል ኣብ ኩሉ እያ ደላ ማለት እዩ። ንክርስቶስ ዝገልጽ ትውልዲ እዩ ዝብል ራእይ ናይዚ ቤተ ክርስቲያን ካብ ሮሜ 8 ዝተበገሰ ሓሳብ እዩ። እቲ ሃረርታ ፍጥረት ኩሉ ሲ ንምግላጽ ደቂ ኣምላኽ ይጽበ ኣሎ እዩ ዝብል እና እግዚኣብሔር ኣምላኽ ካብኡ ተበጊስና ክንዓይ እዚ መልእኽቲ እዚ ሂቡና ደሎ። እዚ ናይ መንእሰያት ድማ ንክርስቶስ ዝገልጹ መንእሰያት ዝብል ኣጀንዳ ዝሓዘ እዩ። እቲ ዕላምኡ፣ እቲ ራእይኡ ድማ ልክዕ ከም ስሙ እዩ ማለት እዩ። መንእሰያት በቲ እግዚኣብሔር ኣምላኽ ሂብዎም ዘሎ ሕልሚ፣ ኣምላኽ ሂብዎም ዘሎ ራእይ፣ በቲ ኣብ ውሽጦም ዘሎ ፖቴንሻል፣ ነገር ግን ብትኽክለኛ ዝኾነ ንኣምላኽ ከኽብር ብዝኽእል ናይ ክርስቶስ ኣእምሮ ኣብቲ ልዕል ዝበለ ስፍራ ተገሊጾምሲ፣ እቲ ዝግለጽዎ ምግላጽ ግን ንኽብሪ ክርስቶስ ክኾነሎም ምስልጣን ማለት እዩ። ስለዚ ከመይ ጌርና ኢና ንመንእሰያት ናይ ክርስቶስ ኣእምሮ ለቢሶም ኣብቲ እግዚኣብሔር ኣምላኽ ዝሃቦም ስፍራ ንክርስቶስ እንዳገለጹ ክግለጹ ዝኽእሉ ብዝብል ሓሳብ ኢና ኣምጺናዮ። ስለዚ እቲ ቀንዲ ዕላምኡ ንክርስቶስ ዝገልጹ መንእሰያት ምልዓል እዩ። ኣሜን። ያ። ዝሓለፉ ዙርያታት፣ ከምቲ ዝበልና ሓሙሽተ ዙር ነይሩ። እቲ ወጻኢታት ብኸመይ ይሽፈን ነይሩ? ንወጻኢ ምልከት እንድሕር ኮይኑ፣ ሓፈሻዊ ናይ ቤተ ክርስቲያንና ኣካይዳ ዘይንኣምነሎምን ዘይንቕበሎምን ነገር ኣሎ። ኩልኹም ከም ትፈልጥዎ፣ ብፍላይ ኣብ ምሻጥ ገለ ደብል ደተኮረ ነገራት ኣይንሰርሕን ኢና። ስለዚ ነብሲ ወከፍ እንገብሮ ባዕልና እንዳሸፈና ኢና ክሳብ ሕጂ ክንገብሮ ጸኒሕና። ብጣዕሚ ብዙሕ ወጻኢታት እዩ ዘለዎ። ምኽንያቱ ብፍላይ ዘለናዮ ዓዲ ስቶክሆልም ስለ ዝኾነ፣ ማእኸል ከተማ ስለ ዝኾነ ክትካረ ከለኻ እቲ ሎካል ንሰለስተ መዓልቲ፣ እንደገና ሙሉእ መዓልቲ ሒዝናዮም ኢና ንውዕል ነርና። ሕጂ ናይ ሙሉእ መዓልቲ ኮስት ኢኻ ክትዓፅዎ ዘለካ ማለት እዩ። እና ኩሉ ከዓ ቤተ ክርስቲያን ባዕላ እያ እንዳሸፈነቶ መፅያ። ማሊኦም፣ ምሰሖም፣ እቲ ናይ ሎካላት ወፃኢታት ዝግበር ኩሉ ቤተ ክርስቲያን ባዕላ እያ ትሽፍኖ። ክሳብ እዚ ሕጂ ዝመፂናዮ ዘለና ግዜ ባዕልና እንዳሸፈና ኢና ክንመፅእ ፀኒሕና። ሪመምበር መጀመርታ ዝጀመርናሉ ግዜ ሲ ብ24,000 ኢና ተኻሪናዮ ነርና፣ እቲ ሒዝናዮ ዝነበርና ስፍራ ማለት እዩ። ሽዑ ድማ እቲ ናይ መጀመርታ ናይ ቸርች ጅማረ ስለ ዝነበረ ብጣዕሚ ብእምነት ኢና ነቲ ነገር እንዳኣተናዮ ንኸይድ ነርና። ስቲል ናው ድማ ከምኡ እንዳበለ እዩ ክመፅእ ፀኒሑ። ያ። እዚ ሕጂ ዘሎ ዙር ፍሉይነቱ ካብቲ ዝነበረ ዙራት እንታይ እዩ? እዛ ሕጂ ዘላ ዙር ብጣዕሚ ብብዙሕ መንገዲ ፍልይ ዝበለት እያ። ብብዙሕ መንገዲ። ንኣብነት ከምዚ ኣንተ ወይ ነገርኩኺ ካብ ግዜ ናብ ግዜ እንዳወሰኸ እዩ ዝመፅእ ዘሎ። እንደገና ካብ ግዜ ናብ ግዜ ድማ እግዚኣብሔር ኣምላኽ ነቲ ሂቡና ዘሎ ራእይ ብኸመይ ዓይነት መንገዲ ክንገብሮ ኣለና ድማ እቲ ቅዲ ድዩ እቲ ኣሰራርሓ ድዩ እንዳሃበና እዩ ክመፅእ ፀኒሑ ማለት እዩ። ሕጂ ንኣብነት እንድሕር ርኢኽዮም ኣብቶም ዳሓለፉ ዝነበሩ ግዜታት ኣብ ዓመት ሓንቲ ግዜ ኢና ንገብሮ ነርና። እተን ዳሓለፋ ሰለስተ ዙር፣ እታ ራብዐይቲ ዙር ግን ኣብ ዓመት ሰለስተ ግዜ ኢና ጌርናያ። ኣብ ዝተፈላለየ ዓድታት ኢና ጌርናያ። ፍልይ ዝበለት እያ ነይራ። እዛ ሕጂ ዘላ ዙር ድማ ካብ ኩለን ከዓ ፍልይ ዝበለት እያ። ሕጂ ኣብ ካምፕ ኢና ክንገብሮ። ከምዚ ሎካል ገለ ተኻሪና ደይኮነ፣ ቅድሚ ሕጂ መፂኦም ፕሮግራም ተኻፊሎም ናብ መደቀሲኦም ገዝኦም እዮም ዝኸዱ ነይሮም ማለት እዩ። ሕጂ ዘሎ ፕሮግራም ግን ካብ ስቶክሆሎም ክልተ ባስ ዓበይቲ ተኻሪና ኣለና። ክልተ ባስ ተኻሪና ኣለና። ብአን ጌርና ሒዝናዮም መገዲ 6 ሰዓት ኢና ሒዝናዮም ክንከይድ። ሙሉእ እቲ ካምፕ ባዕልና ኢና ተኻሪናዮ ዘለና። መደቀሲ ኣለዎ ናይ 80 ሰብ፣ መግቦም፣ መደቀሲኦም፣ ቁርሶም፣ ኤቭሪቲንግ ኣብ ኢንክሉድድ እዩ ማለት እዩ። ስለዚ ኣትዮም ስልጠና ወዲኦም ኣብ ራብዓይ መዓልቲ ኢና ሒዝናዮም ክንመፅእ። እና እቲ ካይዳ ናይዚ ሕጂ ጌርናዮ ዘለና ካብቶም ዝፀንሑ ኣዝዩ ዝተፈለየ ብኩሉ መንገዱ። ያ። የድሓውና እንታይ ተወሳኺ ነገር ኣሎ? ያ፣ ኣይ ቲንክ ከምዚ ድሪኦ ዘለኹስ እቲ ቀዳማይ ዓመታት ዝገበርናዮ፣ ቅድሚ ሕጂ ዝገበርናዮ ኩሉ ፕሮግራማት፣ እዛ ላስት ይር ብተፈላለየ ዓዲ ኸይድና ጌርናዮ ነርና። እሱ ከዓ ብጣዕሚ ኣሜዚንግ እንታይ ዝበሃል ወላ ኔትወርክ ሲ ከፊትና ምስ ካልኦት ርክብ ጌርና መንእሰያት ብዙሓት ኢንጆይ ገይሮሞ ፈትዮሞ ማለት እዩ። እዚኣ ግን ሽዑ ከዓ ኣብ ገዛ ኢኻ ትሓድር ከምዚ ወይ ሆቴል ተኻሪና ብካልእ ቦታታት ዝገበርናዮ ማለት እዩ። እቶም መንእሰያት ሕጂ ኖርሾፒንግ ክንፍትና ከለና ፅብቕቲ ነይራ። እቶም መንእሰያት ብሓንሳብ ካብ ስቶክሆሎም ተታሒዞም ከይዶም ሆቴል ተኻቲሎም ሕጂ ኢንጆይ ጌርናዮ። እቲ ሕብረት ዝፈጥረልካ ንባዕሉ ካብ ስቶክሆሎም ዝኸዱስ ብጣዕሚ ኢንጆይ ጌርናዮ ሽዑ ግዜ። ብጣዕሚ፣ ያ። ሕጂ ክትሪኦ ከለኻ ምስ ናይ እዚኣ ሕጂ ከዓስ 80 መንእሰያት ኣብ ሓደ ካምፕ ብቃል ብወርሺፕ ላይክ ኣይትፈላለን ኢኻ። ሙሉእ መዓልቲ ሳው ኢኻ ዘለኻ፣ ምስቲ ፕሮግራም ኢኻ ትሳተፍ ትውዕል ማለት እዩ። ኣክቲቪቲ ሕጂስ መሊሱ እዩ ደቕርበካ ማለት እዩ። ብቃል ከዓ መሊስካ ትፅረብ ማለት እዩ። ነንሕድሕድካ እውን ሽዑ ነቲ ቃል ክትቀባበል ብጣዕሚ ፅቡቅ ታይም ክኸውን እዩ ኮይኑ ይስምዓኒ ማለት እዩ። ሕጂ that's gonna be amazing time። ኣርባዕተ መዓልቲ ብሓንሳብ ብሓባር ምስ መንእሰያት ጥራሕ gonna be enjoyment ማለት እዩ። ብጣዕሚ ብጣዕሚ። እቲ ከምዚ ሕጂ ያድ ክብሎ ዝፀንሐ ሲ ድሓለፈ ግዜ መንእሰያት ኣኪቦሞም ደሎ ኣትየ ሰሚዐዮም ነይረ። ኦልሬዲ እቲ ሕብረት ጀሚሮም እዮም ነቶም ድመፁ ዘለዉ መንእሰያት። ካብ ዝተፈላለየ ዓድታት እዮም መንእሰያት ድመፁ ዘለዉ እና ኣብቲ ሕብረት ኣትየ ምስ ረኣኹም ብጣዕሚ ይድነቕ ነይረ። ካብቲ ሓደ ደደነቐኒ እንታይ እቲ ናቶም ኤክስፔክቴሽን። ምክንያቱ ኩሉ ግዜ እቲ መንፈሳዊ ዓለም ብምፅብባይ ይሰርሕ እና ብጣዕሚ እቲ ኣብ መንእሰያት ዘሎ ቅንኣቶም ሃንገሮም፣ እንደገና ጌና ናብ ካምፕ ከይኣተዉ ከለዉ ሲ ብኦንላይን ጥራሕ እቲ ፍቕሪ ጀሚሮሞ፣ እቲ ሕብረት ጀሚሮሞ ማለት እዩ። ሕጂ እንድሕር ጌና ከይኣተና ከምዚ ዓይነት ሕብረት እንድሕር ገይሮም ኣለዉ ኮይኖም ምስ ኣተና ደኣ ከመይ ክኸውን እዩ? ሕጂ እቲ ብሓንሳብ ምሕባር ናይ መንእሰያት ከዓ እሱ ንገዛ ርእሱ ፓርት ናይቲ ቪዥን። ስለዚ ዝበለፀ ክኸውን እዩ ሕጂ ማለት እዩ። ኣሜን። ያ፣ ክሳብ ክንደይ ዝኸውን ባጀት ክሓትት እዩ? ያ፣ ብዛዕባ ናይ ወፃኢታት እንድሕር ኮይኑ እዚ ሕጂ ዘሎ ኣይ ቲንክ ዳርጋ ብዝሓን ዝኾነ መጠኑ ተገሚቱ ዘሎ ክሳብ 150,000 ክሮነር እዩ ክወፅእ። 150,000፣ ሜቢ ልዕሊ 150,000 ከማን ክኸይድ ተኽእሎ ኣለዎ። ግን ኣብ ገለገለ ብመጠኑ ክሳብ 150,000 ክሮነር ኣቢሉ ከውፅእ እዩ። ሕጂ እቲ ወፃኢታት እዚ ሕጂ ኣቲናዮ ዘለና ቅድሚ ሕጂ ክሳዕ ክንዱ ዓይነት ወፃኢታት ዝኸደ ኣይነበረን። ሕጂ ግን ሙሉእ ካምፕ ስለ ንካረ ዘለና፣ እንደገና ካብዚ ከዓ መጓዓዝያ ባዕልና ዓበይቲ ባስ ተኻሪና ስለ ንኸይድ ዘለና፣ እቲ ባስ ጥራሕ ክሳብ 70,000፣ 70,000 ዲ ሓቂ ናይ ባስ? 70,000። ክሳብ 70፣ 73 ከባቢ ሽሕ ናይ ባስ ጥራሕ የውፅእ ማለት እዩ። ናይ መግቢ ከምኡ ኣሎ፣ ናይቲ ካምፕ ምስ መደቀሲ ተታሒዙ ዘሎ። ስለዚ ኣራውንድ 150,000 ክሮነር ከውፅእ። ኣብዚ ናይ ካምፕ መንገዲ ማለት እዩ፣ ብሓበራ ከምዚ ነቶም ብገንዘብ ክሓብሩ ዝደልዩ ቅዱሳን እንታይ ትብሎ? ያ፣ ንቅዱሳን ኣብዚ ነገር እዚ ብገንዘቦም ክሓብሩ ዝደልዩ፣ ምሳና ከገልግሉ ዝደልዩ፣ ቅድሚ ሕጂ ብዙሕ ከምኡ ጌርና ተኣሽሙ ከፊትናሎም ኣይንፈልጥን ኢና። ሓደ እቲ ካብቲ ሓደ በረኸት፣ ናይ በረኸት መንገዲ ኣብ መፅሓፍ ቅዱስ ተቐሚጦም ዘሎ ፕሪንስፕል ኣብቲ ናይ እግዚኣብሔር ዕዮ ዘርኢ ክዘርእ ብጣዕሚ ኢምፖርታንት እዩ ማለት እዩ። ምክንያቱ ኣብ ዘርኢ እዩ ዘሎ እቲ ሓይሊ፣ ኣብ ዘርኢ እዩ ዘሎ እቲ ዓቕሚ ማለት እዩ። እና ከምዚኦም ዓይነት ፅቡቓት ንዘርኢ ድምችኡ ግራውንድ ክፍጠሩ ከለዉ፣ ብሕጉስ ልቢ ተረዲእዎም ኣብዚ ዕዮ እዚ ምሳና ክሓብሩ ከተባብዖም ደሊ። ናይ ፍታው ውህበቶም ድዩ ዘርኦም ድዩ? ምክንያቱ እቲ ድዘርእዎ ዘርኢ ኣብዚ ናይ መንእሰያት ንክንደይ መንእሰያት እዩ ከፀናንዕ፣ ክንደይ መንእሰያት እዮም ክልወጡሉ፣ ወንጌል ከመይ መንእሰያት ክሰፍሕ፣ ንዑ እንድሕር ኣብ ግምት ኣቲና ርኢናዮ፣ ገንዘቦም ንከምዚ ዓይነት ነገር ክሰርሕ ዕድል ምርካቡ ዓቢ በረኸት እዩ ማለት እዩ። ስለዚ ነብሲ ወከፍ ቅዱሳን ኣብዚ ኣገልግሎት እዚ በቃ ብዘርኢ ንሕና ድማ ምሳኹም ሓቢርና ክንጎይ ንደሊ ኢና ዝብሉ ኣብ ስክሪን ስዊሽ ክፅሕፈሎም እዩ። በቲ ስዊሽ ገይሮም ክሰድዎ ክእሉ እዮም ማለት እዩ። ኣሜን። ኣብ መወዳእታ ትብልዎ ተለኩም ነዞም መንእሰያት ማለት እዩ፣ ነዞም ዝኸዱ ነቲ ኣብ ካምፕ ዝኸውን ነገራት ማለት ነቲ ኤክስፔክቴሽን፣ እንታይ ዓይነት ኤክስፔክቴሽን ክገብሩ ኣለዎም ኢልኩም? ራሄል እንታይ ትብል? ኣነ ባዕለይ ካብቶም ዝኸዱ ስለ ዝኾንኩ፣ ያው ከም መንእሰይ መጠን ናብ ብዙሕ ነገር ትኸይድ ኢኻ። ኣብ ብዙሕ ከዓ ገንዘብካ ተጥፍእ ኢኻ፣ ብዙሕ ግዜኻ ካብ ኩሉ ተጥፍእ ኢኻ። እና ግዜኻ ነዚ ኢንቨስት ኢኻ ትገብር ማለት እዩ። ምክንያቱ ኣምላኽ ዝኾነ ክበና ከሎ ግዜ እዩ ዝህበና። ግዜ ኢንቨስትመንት እዩ። ነቲ ክንበፅሖ ደሊና ዘለና ነገር፣ doesn't matter እንታይ እዩ ክንበፅሕ ደሊና ኣለና፣ ብኤዱኬሽን ተኮይኑ፣ ብገንዘብ ተኮይኑ፣ ብፍልጠት ተኮይኑ፣ ኩሉ ኣምላኽ ቅድም ዘርኢ ዝህበና ግዜ እዩ ዝህበና ማለት እዩ። እና ግዜኻ 4 መዓልቲ ማለት እዩ ካብቲ ናይ ኣምላኽ ህልውና ከይወፃኻ ምስ ቅዱሳን ምስ ኣሕዋትካ፣ ስፔሻሊ ከዓ ቲኔጀር ኮንካ ወይ ምሻሎ ካብ 17 ንላዕሊ ዘሎ ማለት እዩ። መብዛሕትኡ ዩዝ ካምፕ እዩ እና ብጣዕሚ ብዙሓት ዩዝ ኮንካ ተኣኪብካ፣ ብዙሕ ጥራሕ ናይ ኣገልግሎት መዓልቲ ኣይኮነን። ብሓንሳብ ኣክቲቪቲስ ንገብረሉ ግዜ ኣሎ። ብሓንሳብ ንፃወተሉ ነዕልለሉ ግዜ እውን ኣሎና። እቲ ኮኔክሽን ብኡ መጠን ይዓቢ እዩ። ብኡ መጠን ከዓ ኣምላኽ ከዓ ናይ ብዙሓት መንእሰያት ህይወት ከዓ ይቕይር ኢለ ሓስብ ኣነ። ትኽክል እዩ፣ ትኽክል እዩ። ወንደርፉል። ያ፣ ናይ ሓቂ ኣሜዚንግ ታይም ክህልወና እዩ። ኣሜን። ከም ናይ ኖርሾፒንግ ንእሽተይ ርኢናዮ እንዲና ሽዑ፣ ከምኡ ነበረ ሕብረት ሲ it was ብጣዕሚ ፅቡቅ እዩ። ሕጂ ከዓኒ ብቲ ብዙም ዝኣተው ኣይኖ ኦልሬዲ ተሃንጢም እዮም ዘለዉ። መዓሰ መዓልቲ ምቁፃርያ ተጀሚራ ዘላ፣ መዓልቲ መዓልቲ ምስታዲ ኮይኑ ዘሎ። ወላ እቲ ፍቅሪ ይኹን እቲ ሕብረት ሲ ኣውሪና ኣብቲ ዙም ሲ ስጋዕ ክንዲ ምንታይ ፅማኣት ኣለዎም፣ ስጋዕ ክንዲ ምንታይ ሕጂ ተሃንጢና ንፅበይ እንተን መዓልትስ በቃ ወላ ንዓይሲ ሃንገር ፈጢሩለይ። ኦልሬዲ ኣይ ዋዝ ምሻሎ ብጣዕሚ ደሊ ነይረ፣ መዓስ እዩ ድመፅእ እንደ ድብል ነይረ፣ ግን ሞር ኤክስትራ ነቶም ሰባት ክተዕልሎም ከለኻ ምስኣቶም ኮኔክት ክትገብር ከለኻስ ይረኣየካ ስጋዕ ከም ንምንታይ ኢንጆይ ከም ትገብሮ እቲ ቦታ ማለት እዩ። ወላ እቲ ቃል ሼር ዝገብሮ፣ ወላ እቲ ከመይ ገይሮም ዝፅበዩ ኣለዉ ሃንገር ኢልካ ክትሓቶም ከለኻስ ስጋዕ ክንዲ ምንታይ ፀሚኦም እዮም ዝፅበዩ ዘለዉ፣ እንታይ ክኸውን ኣብዚ እቲ ትምህርትስ ብጣዕሚ እዮም ዝፅበዮ ዘለዉ፣ እቲ ቃልሲ ብጣዕሚ እዮም ዝፅበዮ ዘለዉ። ድሕር ፅፅቢት ሃንገር ድሕር ኣሊካ ካስ ዴፊነትሊ ኣብኡ ሬሲቭ ትገብሮስ ብቐልጢፎም እዮም ሕዝዎ ማለት እዩ። ሶ ኣብኡ ከዓ ተፀሪምና ዓቢና ኢና ንወፅእ። ጎይታ ባር። ያ፣ God is good. ያ፣ ሓቂ ከምዚ ክትብልዎ ዝፀናሕኩም እዩ። እዚ ናይ መንእሰያት እግዚኣብሔር ኣምላኽ ሂቡና ዘሎ ራእይ ብጣዕሚ ሰፊሕ ራእይ እዩ። ብጣዕሚ ንብዙሓት መንእሰያት ድማ ክልውጥ ዝኽእል ራእይ ማለት እዩ። ልዕሊ ዝኾነ ይኹን ነገር ዘገርም ናይ እግዚኣብሔር ናይ ቃሉ ፍሰት፣ ናይ ቃሉ ምግላፅ ዝመልኦ ኣገልግሎት እዩ እና ቃሉ እንተ ደኣ ኣባኻ ብምልኣት ሓዲሩ ድማ ክትገብሮ ዘይትኽእል ነገር ወላ ሓደ የለን። ምኽንያቱ ነቶም ቃል ኣምላኽ ድመፀሎም ኣማልኽቲ ካበሎም እንዲ ድብል ቃል ኣምላኽ። ስለዚ ቃሉ እዩ መላኽ ድገብረካ ማለት እዩ። ስለዚ መንእሰያት ብፍላይ ኣብ ጥቓና ዘለኹም ኣብ ሽወደን ዘለኹም ነዚ ነገር እዚ ክትጥቀሙሉ ከተቕልቡሉ ብጣዕሚ በዚ ነገር ኢንካሬጅ ክገብረኩም ይደሊ። ምኽንያቱ ከምቲ ዝግባእ ብዙሓት መንእሰያት ኣይተጠቀምኩምሉን ዘለኹም። ካብ ሕጂ ንደሓር ግን ብጣዕሚ ተረዲእኩም ነዚ ኣገልግሎት ናይ መንእሰያት ክትጥቀሙሉ፣ ቀጻሊ እውን ዓርቢ ዓርቢ ኣብ ቤተ ክርስቲያንና ናይ መንእሰያት ጥራሕ ኣገልግሎት ኣለና እዩ። ኣብ ናይ ቤተ ክርስቲያንና ኣድረስ ድዩ ትፈልጥዎ ኣብዚ ፌስቡክ ክትሓቱ ትኽእሉ ኢኹም። ኩሉ ግዜ ዓርቢ ዓርቢ ካብ ሰዓት 6 ናይ መንእሰያት ዘገርም ናይ ስልጠና ናይ ኣምልኾ ዘገርም ናይ ጸጋ ምክፋል ግዜታት ኣሎ ማለት እዩ። ስለዚ ኩልኹም መንእሰያት ተረዲእኩም ነዚ ነገር እዚ ክትካፈልዎ ሸለል ከይትብልዎ፣ እግዚኣብሔር ኣምላኽ ዕድል ሂቡኩም ከሎ ነቲ ኣምላኽ ዝሃበኩም ዕድል ኣብ ኢድኩም ከሎ ክትጥቀሙሉ ንኩልኹም በዚ ነገር እዚ ከተባብዐኩም እፈቱ። ነቶም ትመፁ ዘለኹም ተመዝጊብኩም ዘለኹም ኦሬዲ ምዝገባ መሊኡ ተወዲኡ እዩ። ቦታ የለን። ኤክስትራ ከማን ከይዱ ኣሎ፣ መሊኡስ ኤክስትራ ከይዱ ኣሎ። ጎይታ ይባረኽ። ስለዚ ነቶም ተመዝጊብኩም ዘለኹም ብጣዕሚ እንዳጸለኹም ነዚ ነገር እዚ ክትዳለዉ እግዚኣብሔር ኣምላኽ ኣብ ህይወትኩም ድንቂ ዝኾነ ነገር ከም ዝገብር ርግጸኛ እየ። ናብ ሓድሽ ኣቲኹሞ ዘይትፈልጡ ክልል ከእትወኩም እዩ መንፈስ ቅዱስ። ምኽንያቱ ዝዳሊናዮ ዘለና ከምኡ እዩ ክኸውን ማለት እዩ። ናብ ሓድሽ ተለማሚድናዮ ዘይንፈልጥ። ምኽንያቱ እንድሕር እቲ ናትካ ኣንደርስታንዲንግ ተለዊጡ፣ ናይ ቃሉ ብርሃን እንድሕር ረኺቡካ፣ ተንቀሳቒስካዮ ዘይትፈልጥ ምንቅስቓስ ኣብ ህይወት ክትንቀሳቐስ ፍቀደካ እዩ ማለት እዩ። ምኽንያቱ ኣብቲ ዘይፈልጦሲ ኣይመላለስን ኢሉ መጽሓፍ ቅዱስ። ሰብ ኣብ ዝፈልጦ እዩ ዝመላለስ። ስለዚ እዚ ሕጂ ትረኽብዎ ፍልጠት ካልእ ዓይነት ምምልላስ ኣብ ህይወትኩም ከምጽእ እዩ። ተዳሊኹም ፒሮኹም ጥራዝኩም መጽሓፍ ቅዱስኩም ሒዝኩም በቃ እንዳጸለኹም ነተን መዓልቲ ክትጸባበዩ እውን ብዝኾነ ዓይነት ምኽንያት ከዓ ተመዝጊብኩም ዘለኹም ሰባት ንኻልኦት ሰባት ቦታ ንኽልክል ስለ ዘለና ቦታኹም ክትጥቀሙሉ ኣብ ግዜኹም ኣብ ሰዓትኩም ኣብቲ ክትርከብዎ ዘለኩም ስፍራ ክትርከቡ ክላበወኩም እፈቱ። ቴንክ ዩ። ያ፣ ፕሮግራምና ነዚ ይመስል ነይሩ። ነቲ ሕቶታት ኩሉ ተመሊሱ ክኸውን ተስፋ ንገብር። ካልእ ትብልዎ ነገር ተሎ ኣብ ኮመንት ትጽሕፉ ትኽእሉ ኢኹም። ሻሎም። ቴንክ ዩ።